ኣነ ዝጸልኦ ሓይጣት ሓሶት እዩ። ምሽ? ኣነ እኮ እሞ ፍቕርና ከነስተማቕር እየ ብሓንሳእ ንሕደር ዝብል ዘለኹ። ፍቕርና ከነስተማቕር ንዓይ ክትብልን ሓሶት ገዲፍኪ ብሓቂ ንበሪ። ንሱ ጥራይ ንፍቕርና ክቕጽሎ ዝኽእል። እናሓሰኺ ከተንብርዮ ትሓስቢ ዘለኺ ፍቕሪ ነዊሕ ዕምሪ የብሉን። ሰሌ፣ ኣይተፍቅረንን ዲኻ? ሓሶት ስለ ዘይፈቱ የፍቅረክን ፈረቓን። እሞ ቃላትካን ተግባርካን እኳ እዩ በበይኑ ዝኾነኒ ዘሎ። ናትኪ ነንበይኑ ዘሎ። ዋእ፣ ሓቀኛ ፍቕሪ ብሓሶት ኣይንበርን እዩ። ልክዕ ከምዚ ናትኪ። እወ፣ ናይ ብሓቂ ተፍቅርኒ እንተ ደኣ ኾንኪ፣ ምስ ስድራኺ ኣላልይኒ። ኣታ ፍቕረይ፣ ምስ ስድራይ ደኣ እሞ ከላልየካ ከም ዘይክእል ምሽ ነጊረካ? ነጊርክኒ እወ። ንዓይ ግን እኹል ምኽንያት ኣይኮነን። እዋ። እወ፣ ምኽንያቱ ኣብ ወርሒ ዘይኣክል ምስቲ ቅድመይ ዝነበረ ኣፍቃሪኺ ንስኹም ክልቲኹም ጥራይ ብትፈልጥዎ ምኽንያት ክትሰማምዑ ስለ ዘይከኣልኩም ተፈላሊኹም። ሓቀይ? እወ፣ ከምቲ ዝበልካዮ እዩ። ምስቲ ቀዳማይ ኣፍቃሪየይ ኣብ ውሽጢ ወርሒ ዘይምልእ ኢና ተፈላሊና። ሕጂ ኸኣ ንዓኻ ወርሒ ከይገበርኩስ ዓርከይ ኢለ ሒዘካ ክኣቱ?